እዞም ማናት ኣሕዋት ተጣቢቖም ክውለዱን ከለዉ ተጣቢቖም ዝሞቱ እዮም ዝመስሉ ነይሮም። ብሓደ ይስጉሙ፣ ብሓደ ይትስኡ፣ ብሓደ ይድቅሱ። ግን እቲ ሓደ ገበን ፈጺሙ ክእሰር እንከሎ እቲ ሓደ ሓውከ እንታይ ይገበር? ቦብና ዋልት ምንም ዘይፈላለዮም ክልተ ዝፋተዩ ኣሕዋት እዮም ነይሮም። ካብ ህፃንነቶም ጀሚሮም ዓበይቲ ሰብኡት ክሳብ ዝኾኑ ሕድሕድ ስጉምቲ ብሓደ እናሰጎሙ ብዘይ ምንም ችግር እዮም ዝነብሩ ነይሮም። ግን ድሕሪ ዝተወሰነ ግዜ ሕልሞምን ድሌታቶምን በበይኖም እናኾኑ ይመፁ እሞ መፍልላይ ናይ ግድን እዩ ዝመስል። ግን እቲ መጥባሕቲ ተተገይሩ ሓዲኦም ክሞቱ ሓዲኦም ክተርፉ እዮም። መጨረሻኦም ከመይ ዝኸውን ይመስለኩም? ፊልምና ጅምር ቦብና ዋልት ዝተባሃሉ ክልተ ተጣቢቖም ዝተወለዱ ማናት ኣሕዋት እናርአየና እዩ። ሲሳይኖ ዝተባሃለ ከባቢ ኣሜሪካ ሓንቲ ንእሽተይ ምግብ ቤት ወኒኖም ጽቡቕ ህይወት እዮም ዘሕልፉ። ኣብዚ ናይ ባዕሎም ሬስቶራንት ሳላ ዝተጣበቑሉ ጽቡቕ መንገዲ ዓበይቲ ትእዛዛት ብቐሊሉን ብፍጥነቱን ንምውዳእ ይሕግዞም። ዓሰርተታት ቤርገራት ንኻሊእ ሰብ ሰዓታት ይወስደሉ እንከሎ ንሶም ደቓይቕ እዮም ዝወድእዎ። ኣብ ሬስቶራንቶም ከም ባዕሎም ዝበሉ ኣካለ ስንኩላት ጥራሕ እዮም ዝቖፅሩ። ኣብ መንጎኦም ድማ ቡልት ዝተባሃለ ዳውን ሲንድሮም ዘለዎ ግን ድማ ንስሩዕ ብጣዕሚ ዝግደስ መስተኣናጋዲ ኣለዎም። ሰንኪ ሕማሙ እውን ዝተፈላለየ ትእዛዛት ካብ ምምጻእ ሓሊፉ ነቶም ዓማዊል ናብ ክዳውንቶም ማይን ካልኦት መስተታት እውን ይዘፍሰሎም። ንሰበይቱ ዝገዝኦ ሓድሽ ስረ መስተ ፈሲስዎ ስለ ዝተበላሸየ እዚ ዓሚል ኮርዩ ናፍቶም ሰዋና ይኸይድ እሞ ንምንታይ ከምኡ ዝበሉ ሰራሕተኛታት ኣብ ዳሕረዋይ ክሽኔ ሸሓነ ንኽሓፅብ ዘይቆፅርዎ ሓቲቱ ይኹርየሎም። ንሶም እውን ዝሰምዕዎን ዝተገደሱሉን መሲሎም ይቅርታ ይሓትዎ እሞ ካብቲ ክሽኔ ወፂኦም ንባዕልቶም ዝተጣበቑ ኣሕዋት ምዃኖም መሪኦም ካብ ምግቢ ቤቶም ንኽወፅእ ይሓትዎ። እዚ ሰብኣይ ተናዲዱን ኮርዩን ስለ ዝነበረ ንኽበኣሶም ተዳልዩ ነይሩ። ግን እዞም ክልተ ኣሕዋት ኣብ ከተማኦም ብዙሕ ፈታዊ ኣብ ሬስቶራንቶም ድማ ብዙሕ ዓሚለ ፍሬም ስለ ዝነበሩ ዝሕልዮምን ዝከላኸለሎምን ብዙሕ እዩ። ብሽም ናይ ሰበይቱ ስረ ክበኣስ ተዳልዩ ዝነበረ ሰብኣይ እውን እቲ በኣስ ካብ ዝሓስቦን ላዕሊ ከም ዝኸብድ ተረዲእዎ እናተጓየ ካብቲ ሬስቶራንት ይወፅእ። እዞም ኣሕዋት ከምዚ ኢሎም ተጣቢቕካ ምንባር ልዕሊ መጠን ከጽግመሎም ትጽበዩ ትኾኑ። ግን እዚ ብዙሓት ዓማዊል ዘለውዎ ጽቡቕ ሬስቶራንት ከም ምምራሕ ሓሊፎም ኣብ ከተማኦም ናይ ህወ ክተጫወቱ እውን እዮም። ክልቲኦም ጎኒ ንጎኒ ተጣቢቖም እቲ ናይ ጎል በሪ ክሕልዩ እንከለዉ ድማ ወላ ሓንቲ ጎል ዘይተኣትዮም ጎበዛት በረኛታት ይኾኑ። ካብኡ ዝተረፈ ፍቕራዊ ርክቦም ከመይ ይኸውን ኢልኩም ተሓቲቱ ይህልዩ። ዋልት ኣፍታ ከተማ ካብ ዘለዉ ቀዳሞት ጀንጀንቲ እንትኸውን ቦብ ድማ ሓፋር እዩ። ግን ብኦንላይን ዘውግዓ ሜይ ትበሃል ኤስያዊት ጓልላ ግን ቅድሚ ሕጂ ብኣካል ረኺዋ ኣይፈልጥን። ካብኡ ዘይፍለ ማንታ ከም ዘለዎ እውን ፈጺማ ኣይትፈልጥን። ዋልት ኩሉ ግዜ ናፍቲ ዝነብሩሉ ከተማ ንኽዕድማን ብኣካል ንኽላለያን ይሓቶ። ቦብ ግን ከምቲ ዝበልኩም ብጣዕሚ ይሓፋር። ብኣካል ክሪኣ ኮነ ክረኽባ ድማ ኣይተዳለየን። ዝበለፀ ደፋር ነጓላት ዘይሓፍር ወዲ ክገብሮ ስለ ዝደለየ እውን ንኽላመድ ኣብ ቀረቦም ኮፍ ኢላ ናብ ዝነበረት ጓል ከይዱ ንኸፋልጡ ይሓቶ። ኩሉ ግዜ እቲ ሓደ ንሓንቲ ጓል ክፋለጥ እንከሎ ናይ ግድን ንሓዊ ከፋለጥ ኣለዎ። ግን ኣብዚ ሰዓት እዚ ቦብ ኩሉ ዝበሎ ነገር ጌጋ ስለ ዝነበረ ኣብ ክንድኡ ምስ ዋልት ትፋለጥ። እቲ ምሸት ንገዛ ዝኸደት እውን ኣብ ናይ ወልት ጎኒ እያ። እዞም ክልተ ኣሕዋት ኩሉ ነገር ብሓደ ምምጋር እዮም ዝፍለጡ። ግን ድራማ ብምስራሕን ብምትዋንን ክመጽእ እንከሎ ድሌቶም ኣመና ዝተፈላለየ ይኸውን። ወልት ን9 ዓመት ዝኣክል ኣብ ናይ ከባቢኦም መዳራሽ ምርኢት እናቕረበ ጸኒሑ እዩ። ኣብ ዝቕጽሉ ግዜታት እውን ዓብዪ ናይ ሆሊውድ ተዋሳኢ ናይ ምዃን ሕልሚ ኣለዎ። ቦብ ግን ልዕሊ መጠን ሓፋር ተፈጥሮ ስለ ዘለዎ ብዛዕባኡ ምሕሳብ ጥራይ ልዕሊ መጠን ክጭነቕን ክደናገጽን እዩ ዝገብሮ። ትርኢት ክቕርቡ እንከለዉ ወልት ብጣዕሚ ይጎወዝ፣ ናፍቲ ካራክተሩ ድማ ብቐሊሉ እዩ ዝመሳሰል። እቲ ብጣዕሚ ዝሓፈረ ቦብ ግን ንኸይርአ ጸሊም ክዳን ተኸዲኑ ብጭንቂ ሙሉእ ሰውነቱ ርሂፁ ጠልቂዩ ንረኽቦ። ካብ ቁልዕነቶም ጀሚሮም እቲ ሓደ ነቲ ሓደ መሰናኽል ንኸይኾኑ ንኽተሓጋገዙን ዝኣተይዎ ቃል ኣለዎም። እዚ ሓድነቶምን ምርድዳኦምን ድማ ኣብ ቤስቦል ኮነ ኣብ ቦክሲንግ ተወዳዳሪ ዘይብሎም ተጫዋቲ ክኾኑ ገይርዎም እዩ። ኣብዚ ናይ ህይወቶም ብርኪ ግን ጥምረቶምን ሓድነቶምን ሓድሽ ፈተና ክገጥሞ እዩ። ዋልት ናብ ሆሊውድ ከይዱ ፕሮፌሽናል ኣክተር ናይ ምዃን ሕልሙ ከግህድ ድሌቱ ስለ ዝወሰኸ ቦብ ብጣዕሚ ፈሪሑን ተደናጊጹን ንሓዊ ሓሳቡ ክቐይሮ ይሞክር። ግን ምንም መማረፂ ኣይነበረን። ዋልት ካብ ህፃንነቱ ጀሚሩ ዝደልዮ ነገር ስለ ዝነበረ ንሓው ካብ ሕልሙ ንኸየተዓናቕፎ ጥራይ ፍቓደኛ ክኸውን ነይርዎ። ኣብ ልዕሊ እዚ ግዜ ብዙሕ የብሎምን። ናይ ዋልት ሳምባ ዝነኣሰት ስለ ዝኾነት ልዕሊ ቦብ ቀልጢፉ እዩ ዝኣርግሎ። እቲ ውሳነ ንፅባሕ ዝበሃል ከም ዘይኮነን ቀልጢፎም ኣብ ሓዲኡ ክረግፁ ከም ዘለዎም ነጊሩ ድማ የእምኖ። እዞም ክልተ ኣሕዋት ንካሊፎርንያ ጉዕዞኦም ክዳልዩ እንከለዉ ድማ ኣፍቃሪቶምን ደጋፊቶምን ዝኾነት ምልእቲ ከተማ ክትሰናወቶም ትእከብ። ናብ ካሊፎርንያ በፂሖም ህይወቶም ንምጅማር ኣብ ሓደ ብጣዕሚ ርካሽ ሆቴል ገዛ ይካረዩ። ኣጋጣሚ ኮይኑ እውን እታ ቅድሚ ሕጂ ረኺዋ ዘይፈልጥ ሜይ ትበሃል ናይ ቦብ ኣፍቃሪት ኣብቲ ከተማ እያ ትነበር። ዋልት ንምንታይ ደው ኢልና ዘይንራኸባ ኢሉ ንቦብ ሓሳብ የምፅሉ። ቦብ ግን ሕጂ እውን ገና ኣይተዳለየን።
قاسقانا لدما يقري حدا معال تفتو موتيل أفدقه إنات تناقعون كلو أبريل تبهال نخلت عامة فرقان كفتو هوتيل زي وصت سويتي فالتو أبريل أتحساس بتعمل فليزو هلايو مجمرياتو محوات بفقادو مستتقاوقو يمسيلو نيرو كن كوم إلهم كم استوردو مسنقروا أفت غازيتا نعوم زغون نايتو وانا سرح نقلو شو تماخرهم أفت غازيتا ناي مجمريا زرخو سرح ناي روبن هود توانا نيرو ات دايركتر ات روبن هود يلو زحاسو كاراكتر استتقاق ما انتا خمزلو خرئن كلو قلد مسيلو بتعمي يسحق كون دحر ناو كل زغدو كامباني تمساسا المرسي زوهاوم نيرو سنكستتقاقو ماناتو مخونم زغبولم سوون يرخون جيزة بزحالة قصري نزوم كل التماناتو أوزع عباي كتما هيوتنا خودوم يمتزق كالي اترف والت حدا معالت نافتا سمالي وازنو رباسك آتنكلو نحاو بوب أو دقير سعو اتمشت والت بزقت أموم نقرات تدايلو تسفا قورتسي كرارو قم بوب أفت ختما كل التمعالت تراي كم زحلفون قنا بزح نقر كم تصبيهم لو الناس تاوسة تسفا نخي قورتسي براتاتعو أزغط المعالتي سرح نخقلشون نخقصورون زغالة قورلهم ماناجر إلشو جن كحجزهم فقادنيا زخوان حدث أي تراي نيرو جن كحارق توتو زعرفو لكنينيكي زنبر نعمت الرشا ممارت يوم سدا زنبرة تقبلوا مو نهوتيلو مناتو ملسون كلو جن حنت زد نقواتو وانيت أحد ريستورانت ناري اعتيري وامو سلام نقول وانا وشتياتيو مجمريا من مغانوم سلازي فلتت اتخوناتات أمنا محفري نيرو شاويلو ما كوتنا تداليون كلو جن أو هاي سكول حدا معلتي كوعشنا تجاوت خمس رؤيتو من بتعم خمتد نقوم من تنقرمو دسيولم أزغط المعلتي أو جم بحرنا تزناقعون كلو أبريل كم حطهم سلا حدا حساب تقرولهم ندحر دقا كفلالو يزحسو خوينهم أفتا ختما بزحات جوزات دوغات ركم زلو تردقو كن قدم حجي زي حسوو خوينهم ما يكونن اتشجر ناي بوبن ناي والتن سامبا متأنن استفلالي أيو اتمت أحتى زقبرو لساعات بوب بهيوت ناي متراف عدلو 100% انتخون ناي والت جن زنقاست سلازخونت 5% يو اتقطر نسو والت نوسن تحصه بوب دما دحر مغارجا ناي رينكوت كداون تغيرو يصبيو نيرو بزحن كيصنحه ماناجرو مورتي صبوق زينا حيزو يدوللهم والتون اتخكلنيا دراما تواداي كوينو نغزرح كخفلو مخانو سلازفلته لعلمتن يحغس والتون يوعلو نبوب زداليو حتى زينا نيرو كلمة حجي زي بسلك بأكار رخيواتو زي تفلت مي نخطرخونا هوتيلوم تمثلا بوب زغ سمعن كلو بتعمي دنقت بخناتو نمي بأكال نغركو منم دلوين ورن الساعة زي مي نفط هوتيلوم متعلا بوب نمي يبسولو دخول فوتوتات نوالت قريت يزوتو نيرو كاو زي فله مسوس تتاقه ما انتحاوكم زلوون فتي ما يتفلتن اتو معاد اخذ كوحكوحن كلا تدناقيتهم انتاي كم زغور سلاز طفقهم بمشكوت نتيرو موتومو أبدقهم زنورو بمكينهم يمتوا نمكنهم سقيلوما ناتنقصاص قروبنا وقعيت نحمو أحد كافي خوصحن كلو ميستروم نزنو حجيزة نمحبا أو دقة مقوي إززو كن إزو خونتات شفين كان متصنح أمنا ناخبا يخيد بوب اتحق نخزاروا زلو دفرتنا أكوان كلو مي لعلمت انت دناقتمو بتنفاس كساب السانات الجنانا مي بوب زفتفلي بار زرقلو اللو مخنات سلت سلقاي مسيلواني دحرس توصون ساعتات ناتنقصاصو دحر ممشاي والت دقاسيوس دومو بوب نميت مشيت سو سلازن كراتتان كم تستطبيتو صبوق قصرو سلازي داليلان يكرتا حتى اتخوناتات بتعم مسكفن نمغصالو زغبدن ولا ينبر بوبنا مي زولت قرارون كفاتو ينخلو اما ترشا قصروم توديو نغزا يوسدوامو مي نبوب نغزا نخفانات حتو جنن كيت تصبيتو والتون مسومي تسمو بتعم تكرم والت نمنتاي مسو كل غيزا خمزك اساس ولا يرد عيا اف دغ غزا مسصحت أو أفو سعيما دعان حداري لاتو تأتي بتوغن شيرستوالت حانت فلت أكتر وكيلا إنكي فلتت زي الدولي كاراكتر نغتشاوت سلازة جددا كوريات تعرف ولا اتسرح لعلمت أنوالات لأيو دامبر اتسمم عنات أوروماي فريما سلازغونت ناي قدنك تودو اللوا أفتا سكند نسادما اتوم ستتاغو خل التحوات نافتو ستوديواتيو والت ناي شير عاويد ناقص لازنورة أفوتو نغط فرمالون جيزة تهاليوا بزعوا نايتو وانا قروتين اختم مخروني حتى كنحو من كي تقدست كاو كفلا خلطفهم نخوت صلات مكرم كافت خوناتات كمي جيراغتوت خمز اللوا نحسات انكلاون افت الدراما نسو زساتو فتواني تناي ممرات مسل كم زلوا بتز تفرار متو كونترات بيلات فلد اتوم دايركترات اتفين مقارصه انكيدون غينو قارصو دما كونيلا نتوم كلتس تطاوق حوات كمونا تواسات جيرات قصرم اتوم كلت حوات زناي سراح عدل قرولو من كلو شير انتاي كامل حسابات من كيف فلتو هيوتنا حشتن ناصبقتن تمصلا مسيلوم فقادنياتات يكونوا دحرس توسون معالتات بوب نمي دقيمو نخرخوا نحد كلب يخيد والت أحد عاوي بروغرام
ምንም እንከይተወዳደረ ዋና ተዋሳኢ ክኸውን ከም ዝተቆፀረ ነጊሩ ድማ እቲ ኣጋጣሚ ንምብዓል ብሓደ ከም ዝመፁ የረድኣ ግን ኣብ መንጎ ወግዖም ሓደ ዝሰኸረ ወዲ መይ ናተይ ፍቃሪት እያ እንታይ ክትገብሩ ሒዝኩማ መፂኹም ብምባል ንቦብ ክቕጥቅጦ ካብ ኮፍ ዝበለሉ ይተስኦ ግን እንከይተፀበዮ ወልቱ እውን ምስኡ ይትስእ እቲ ጉዳይ ኣብ መንጎኡን ኣብ መንጎ ቦብን ምዃኑ እናረድአ ንወልቱ ተመሊሱ ኮፍ ኣልክሎ እንከሎ ኮፍ ማሊ ኣብዮ ደጊሙ ንቦብ ሲሒዎ ካብ ኮፍ መበሊኡ ከተስኦ እንከሎ እውን ወልቱ እውን ምስኡ ይትስእ ኣብ መጨረሻ ክልቲኦም ክጋጠሙ መሲልዎ ፈሪሑ ሓዲግዎም ይኸይድ ብዙሕ እንከይፀንሐ ነገራት ይረጋጋዕ እሞ መይ ቦብ ምስኣ ንኽስዕስዕና ነገረት ኣተሲኣ ናብቲ ማእኸል ክለብ ተወስዶ ግን ወልት ሕጂ እውን እንታይ ክገብር ምዃኑ ምስኦም ተስኡ ይመፅእ ኣሎ ጽቡቕ ነገሩ ግን ኣፕሪል ምስኦም ተማሊኦማ ስለ ዝነበሩ ብሓደ ዝስዕስዑ እዮም ዝመስሉ ነይሮም ነገራት ብጣዕሚ ጽቡቕ እዮም እናኸዱ ነይሮም ቦብና ዋልት ምስ ክልቲአን ጓላት ደስ ኢልዎም ግዜ እናሕለፉ እንከለዉ ግን እተን ክልተ ጓላት ናብ ሽቓቕ ይኸዳ እሞ እቲ ናይ ዓንትዎ ወዲ ተወሰኽቲ ዕርኽትን ሓገዝትን ሒዙ ይምለስ ክልቲኦም ብተፈጥሮ ዝተጣበቑ ኣሕዋት ምዃኖም ምስ ፈለጠ ድማ ምስቶም ምስኡ ክበኣሱ መፂኦም ዝነበሩ ዕርኽቲ ኮይኑ ብተይ ምቁራፅ እናቐለደ ይስሕቖም ኣብ መጨረሻ እዞም ክልተ ኣሕዋት ክንዲ ዝኣክል ሰሓቕን ቅለዳን ዓቕል ገይሮም ክሕልፎ ይኽእሉን ባእሲ ይጅምሩ እሞ እቲ ምስጢራዊ ናይ ኮንፉ ስልጠነኦም ንኹሉ የርእይዎ እቶም ተዛርዮም ክውቕዕዎም መፂኦም ዝነበሩ ወዳት ብጣዕሚ እዮም ነይሮም ብዙሓት ግን ቁፅሮም ኣብ ቅድሚ ናይ ቦብና ወልት ናይ ኮንፉ ምንቅስቓስ ምንም ዋጋ ይነበሮን ንኹሎም ድማ ሓደ ብሓደ መወልወሊ መሬት ገይሮሞም ይኸዱ በቲ ወገን እቶም ፕሮዲሰራት ሼር እትገብሩላ ነገር ስለ ዝተረድኦም እቲ ምርኢት ንምቁራፅ ፈቃደኛታት ኣይነበሩን ኣብ ክንድኡ ንዋልት ዋና ተዋሳኢ ገይሮም እቲ ፕሮግራም ንምቕፃል ፈቃደኛታት ምዃኖም ይነግርዋ ኣብ ሰዓት እዚ ወኪሎም ዝነበረ ሞርቲ ወልት ዋና ተዋሳኢ ስለ ዝኾነ 1200 ቦብ ግን ምስኡ ዝንቀሳቐስ ሓጋዚኡ ስለ ዝነበረ $50 ንወርሒ ንክኽፈሎም ይስማዕማዕ ቀረፃ ተጀሚሩ ወልት ኣብቲ ትወና ክኣቱ እንከሎ መርማሪ ማክቢ ዝበሃል ኮይኑ ይሰርሕ በጋጣሚ እታ ቦብ ዘለዋ ጎኑ ንሓደ ፀግዒ ስለ ትኸውን ነበረት ድማ እቲ ቀረፃ ብጣዕሚ ጽቡቕ ይኸይድ ድሕሪ ግዜ ግን ብጣዕሚ ጨናነቕን ይደናገፅን ዝነበረ ቦብ ነገራት ብተደጋጋሚ ምብልሻው ይጅምር ሓንቲ ቀረፃ ጥራይ ብሰንኪ ቦብ ብተደጋጋሚ ትበላሸ ስለ ዝነበረት ኣብ መዓልቲ 10 ግዜ ክደግምዋ ይግደዱ ሼር እውን እቲ ኣጋጣሚ ዝበለፀ ንምጥቃም ቦብ ዋላ ናይ ትወና ክእለት ይሃልዮ ናይ መፅሓፍ ክእለት ስለ ዝህልዮ እቲ ስክሪፕት ንምንታይ ደጊሙ ዘይፅሕፎ ኢላ ሓሳብ ተምፅእ ነገራት ከምዚ ኢሎም እንከለዉ ቦብ ሓልሓሊፉ ምስ መይ ምርኻቡ ይቕፅል ሓደ መዓልቲ ሓሚመ ኢሉ ብዓራት ክድቅስ እንከሎ ወልት ድማ ኣብ ዓብዪ ባምቡላ ተሓዊኡ ኣብ ጎኑ ይግደም በቲ ወገን ፈተውቱ እዞም ክልተ ኣሕዋት ኣብታ ዝሰርሑላ ዝነበሩ ሬስቶራንት ተኣኪቦም ሓድሽ ድራምኦም እናተኸታተሉ ይጸንሑ ናይ ቦብ ፍንጫ ሓንሳብ ናብቲ ፍሬም ክትክልከል ክሪእዋ እንከለዉ ድማ እሱ እዩ ካሊኡ እናተባህሉ ይካትዑ ኣብ ሓደ ቀረፃ ቦብ ብድሕሪ ካሊእ ተዋሳኢት ይሕባእ ኣብ ካሊእ ቀረፃ ድማ ማእገሩን ኣፍንጭኡን ሕልፍ ሕልፍ ኢሉ ይረአ ድሕሪ ብዙሕ ፃዕሪ እቲ ስቱድዮ ንወልቲ ከመይ ገይሮም ሙሉእ ንሙሉእ ከም ዘይረአ ከም ዝገብርዎን ብዛዕባ ናቱ ምሕባእን ካብ ካሜራ ምጥፋእን ከም ዘይጭንቑን ይፈልጡ ሰማያዊ ክዳን ክኽደን ይገብርዎ እሞ እታ ካሜራ ንዕኡ ጥራይ ከም ዘይትሪኦ ይገብርዋ ድሕሪ ሰዓታት እቶም ዳይሬክተራት እቲ ድራማ ሳላ ወልት ዋና ተዋሳኢ ምዃኑ ብጣዕሚ ብዙሓት ሰባት ከም ዝፈትይዎ ኣለውን ልዕሊ እቲ ዝተፀበይዎ ትርፊ ከም ዘግንዩለውን ይፈልጡ ሼር እውን ዝገበረት ጌራ እቲ ፕሮግራም ክተቋርፁ ዘይምኽኣላ ድሕሪ ግዜ ልዕሊ መጠን እናሕረቓ ይመፅእ ሓደ መዓልቲ እውን ቀረፃ ወዲኣ ካብ ስቱድዮ ክትወፅእ እንከላ ብጣዕሚ ብዙሓት ኣድነቕቲ ኣብ ደገ ተሰሊፎም ይፀንሕዋ ግንኡ ተሰሊፎም እኔው ንወልቲ ክፅበዩ እምበር ንሼር ደልዮም ኣይኮኑን መጀመርያ ንሼር ክሪእዋ እንከለዉ ወልተ ወይሎ ንዓኸይ እንደለይክን ክብልዋ እንከለዉ ብጣዕሚ ተሓርቕ ሓደ መዓልቲ መይ ንተሓሚም ነፍቃሪኣ እንከይተፀበያ ንኽትሪኦ ሃንደበት ንገዝኡ ትኸይድ እሞ እቶም ክልተ ኣሕዋት ጥራሕ ነውሶሞ ሓደ ዓራት ደቂሶም ክትሪኦም እንከላ ብጣዕሚ ትድንግፅ ርክቦም እውን ናይ ሕውነት ዘይኮነስ ናይ ካሊእ መሲልዋ ተደናጊፃ እናኸይድ እናብ ጎይት ናብ መኪና ኣትሰቂላ ትኸይድ እቶም ክልተ ኣሕዋት እውን እናብ ጎዩ ኸይዶም ይስዕዋ እሞ ሕጂ ዝኸስርዎ ዝተረፎም ነገር ስለ ዘይነበረ እቲ ብሓደ ንኽነብሩ ዘገድዶም ዝተጣበቐ ስግኦም የርእያ መይ እውን ክልተ ዘደንግፁ ነገራት ብሓደ መዓልቲ ስለ ዝተደራረብዋ ንኽተሓስበሉ ግዜ እንከይሃበት መኪና ኣፍጢና ካብቲ ቦታ ትርሕቕ ወልት ንሓው ከረጋግዖ እናሞከረ ይጸንሕ ግን እንከይተፀበይዎ እዚ ምስጢሮም ሃገር ሙሉእ ይሸፊንኒ ኩሎም ስፖንሰር ዝገብሩሎም ነበሩ ሰባት እውን ሓደ ብሓደ እናወፁ ይጸንሑ እቶም ቀዲሞም ቅርሺ ከፊሎም ዝነበሩ ስፖንሰራት እውን ክኸስዎም ስለ ዝኾኑ ምንም ነገር ከም ዘይፈልጡን ኣብቲ ስምምዕ እቲ ነገር ንሱ ከም ዘይተለዓለ ተዛሪቦም ንኽጠልሙ የማኽሮም ንዝተወሰኑ መዓልታት እናሓሰበሉ ድሕሪ ምጽናሕ ኤፕሪል እቲ ጉዳይ ብዙሕ እንከይተነዝሐን እንከይተኻበደን ኣቐዲሙ ንኽውድኦን እቲ ሓቂ ንዖምን ጠቓማይ ክኸውን ስለ ዝኽእል ንኸይሓውእዎን ንወልቲ ነጊራ ተእምኖ
መጨረሻውን ምንም ነገር እንኪሓው ጄና ሊየብ ዝበሃል ዓብይ ብሮድካስት ብምኻድ ኩሉ ነገር ንስፖንሰራቶምን አድናቅቶምን ንኻሊ ብዛዕባኦም ዝተገደሰ ሰብን ቀሰቢሎም ይረድኡ በቲ ወገን ሼር ሓድሽ ፍራንክ ዝበሃል ትሕቲ ዕድመ ኣፍቃሪ ሒዛ ንሪኣ ኣብ ቴሌቪዥን ኮይና ብዛዕባኦም ዝዛረብ ዝነበረ ቃለ መሕተት ክትሪኦ እንከላውን ብጣዕሚ ተሓርቕ እቶም ኣሕዋት በቲ ወገን ከምቲ ኣፕሪል ዝወለቶ ሓቂ ሒዞም ምውፅኦም ብጣዕሚ ክፈተው ይገብሮም እሞ ብዙሕ ምፍላጣትን ተወሳኺ ስፖንሰራትን ይረኽቡ ወልት ብዝረኺቦ ናይ ሓድሽ ህይወት ብጣዕሚ ሕጉስ ዋላ ይኹን ዳኣ እምበር ቦብ ማይ ሓዲጋቶ ካብ ትኸይድ ንድሓር ልዕሊ መጠን ሓዚኑ ህይወት ከም ቀደማ ክቕፅል ኣይከኣለን ወልት ካብ ናይ መይ ጭንቂ ከውፅኦ ስለ ዝደለየ ንሓንቲ ጓል እናደፍአ ወሲዱ ከፋልጦ ይምኩር ቦብ ግን ልዕሊ መጠን ተጨናኒቑ ስለ ዝነበረ ተናዲዱ ኣይደሊ እንተይለካ ንምንታይ ተገድደኒ ኢሉ ምስ ሓው ተዋኢሱ ይኸይድ እቲ ምሸት ንሱ ግን ናይ መይ ፎቶ ካብ ትሕቲ ትረኣሱ ብምውፃእ እናርአየ ኣይበኪ ነይሩ ዋልት ሓው ብሰንኩ ሕጉስ ኮይኑ ምንባር ተሳኢንዎ ከም ዘሎ ስለ ዝተረድኦ እውን ኣብቲ ዝቕፅል መዓልቲ እቲ ነዊሕ ግዜ ንሓሰብዎ ፀንሑ ክልቲኦም ተፈላሊኻ ናይ ምንባር ኦፕሬሽን ንኸካይድዎ ይውስን ቦብ ግን እቲ ኦፕሬሽን ክገብሮ ምንም ኣይደለየን ምክንያቱ ንሱ ዋላ ብሂወት ይትረፍ ዳኣ እምበር ኣብ ከይዲ ሓው ወልት ክመውት ይኽእል እዩ ኣብ መጨረሻ ወልት ብውሳንኡ ተናዲዱ ስለ ዝነበረ ልዕሊ መጠን ይሰቲ እሞ ኣብቲ ክለብ ዝነበሩ ሰባት ይበኣስ ኩሉ ግዜ ዳመ ዝተኸዱን ከለዉ እናተዋሪኦም ስኽሩ ሎማ ሓንቲ ድማ ናይ ቦብ ታራ ኮይኑ ናይ ግድን መኪና ክሽፉር ነይርዎ ኣብ መንገዲ ሓንሳብ ጠጠው ክብሉ ከለዉ ግን ቦብ ኣብ ጥቕኦም ዝነበራ ጓላት ይላኸፈን እሞ ፈሪሐንን ተጠራጢሮንዎምን ስለ ዝነበራ ፔፐር ስፕሬይ ናብ ዓይኖም ጌረናሎም ይኸዳ ኣብ መንጎ ግርግር እቶም ክልተ ኣሕዋት እንከይተፈለጦም ካብ ዝሓልፋ ዝነበራ ጓላት ቦርሳ መንጢሎም ይኸዱ ድሕሪ ደቃይቕ እቶም ክልተ ኣሕዋት ተኣሲሮም ኣብ ፖሊስ ጣብያ ተወሲዶም ንሪኦም ኣጋጣሚ ኮይኑ እቶም ዝኣሰሩዎም ፖላዊስ ናይቲ ወልት ዝሰርሐሎ ፊልም ተኸታተልትን ናቱ ዋና ኣድነቕትን እዮም ነይሮም ሳላት ፈላጣይን ህቡ ምዃኑን ዋላ የምልጥ ዳኣ እምበር ሓዊ ቦብ ከምኡ ዕድለኛ ኣይነበረን መስተሰቲኻ መኪና ብምግናሕ ተኸሲሱ ድማ ኣብ ፖሊስ ጣብያ ክሓድር ይግደድ እቲ ዝሰተየ ንሱ ዋላ እዩ እምበር ሓደ ሰውነት እዩ ዘለኩም ዝሰትዮ ድማ ናይ ክልቲኦም ይዝሕሰብ ኢሎም ናብ ፖሊስ ጣብያ እትዎም ዝገርም ነገሩ ክልቲኦም ክእሰሩ ስለ ዘይግብኦም ኣብ ዝተፈላለየ ኣንፈት ተሓጭን ኮይኖም እዮም እናተኻትዑ ሓዲሮም ኣብ ዝቕፅል መዓልቲ ቦብ ንወልት እናፈለጥ ካብ ችግር ስለ ዘእትኻኒ ይቅርታ ሕትተኒ ተዘየለ ግን ምሳኻይ ከይድን እናበለ የካትዖ እቲ ክትዕ እናሓየለ ከይድ እንከሎ ናሓዊ ወቂዕዎ ክሃድም ይሞክር ግን ኣብ ዝዋኑ ተጣቢቑ ስለ ዝነበረ ጎዩ ከምልጠሎ ይኽእልን ኣብ መሬት ወዲቖም በዓልቲ ንባዕልቶም እናተዋቕዑ ድሕሪ ምጽናሕ ቦብ መጨረሻ እቲ መጥባሕቲ ንኽግበር ፈቃደኛ ይኸውን እቲ ምሸት ንሱ መይ ናብቲ ሆቴል ትመጽእ እሞ ንቦብ ነወይኑ ክተዛርቦ ከም ትደሊ ትነግሮ መይ ፈለይ ዋላ ክተዛርቦ ትድለ ዳኣ እምበይ ወልቲ ክፍለዮ ስለ ዘይኽእል ሄድፎን ገይሩ ድሕሪኡ ዘይምስዓብ ካሊእ ክገብር ኣይኽእልን ዋልቲ ከም ዘይሰምዓሎ ርግፀኛ ምስ ኮነት ቅድሚ ሕጂ ንኽትሰምዖ ፈቃደኛን ከይኮነት ሓዲጋቶ ስለ ዝኸደትን ደንጊፃ ኮይና እምበር ምዝሓዊ ምጥዋቑ ከም ዘይፀልኦ ተረዲኣ ርክባ ምስኡ ንምቕፃል ፈቃደኛ ምዃና ተረድኦ ግን ሕጂ እቲ ሰዓት ኦሮማይ ሓሊፉ እዩ ቦብና ዋልት እቲ ኦፕሬሽን ክገብርዎ ከም ዝወሰኑን ህይወቶም ካብ ሕዚ እንድሓር ተጣቢቖም ከም ዘይቕፅልዎን ንመይ ይነግራ እቲ ናይ መጥባሕቲ መዓልቲ ክኣክል እንከሎ ሞርት ብሞቶሩ እናርከበ እቲ ወልት ረኺቦኒ ናይ ትወና ዕድል ደጊሙ ክረኽቡ ከም ዘይኽእልን ዝተረፈ ህይወቱ ምግቢ ሰራሓይ ጥራይ ኮይኑ ንኸይተርፍ እናጠንቅቆ ሓሳቡ ክቐይሮ ይሙክር ኣብ መጨረሻ ሓሳቦም ዘቐይሮም ሰብ ስለ ዘይተረኸበ እቶም ኣሕዋት ጎኒ ንጎኒ ኣብ ናይ ኦፕሬሽን ዓራት ይድግሱ ኣብቲ ሆስፒታል እናተፀቢኦም ድቃስ ወሲድዎን ዝነበራ ዋልድ እውን እቲ ዶክተር መፅዮ ተስእን እሞ እቲ ኦፕሬሽን ብዝተሳኻዐ መንገዲ ከም ዝተወድአ ይፍልጠን ክሪኦኦም ናብ ክፍሎም ክኸዳን ከለዋ ኣብ ህይወቶም ንመጀመርያ ግዜ ቦብና ዋልት ኣብ ዝተፈላለየ ዓረት ደቂሶም ኣለዉ ድሕሪ ዝተወሰኑ መዓልትታት ካብቲ ሆስፒታል ክወፁ ከለዉ ዕድመ ልክዖም ጎኒ ንጎኒ ተጎዛጒዝካ ምኻድ ለሚኖም ስለ ዝነበሩ ሕጂ ንወይኖም ምጓዓዝ ልዕሊ መጠን ፈታኒ ይኾኖም ግን መኪና ምሽፋር ክንደይ ቸጋሪ ስለ ዘይነበረ ተሰቒሎም ንገዝኦም እናተመለሱ ከለዉ ቦብ ንመይ ሒዝዋ ናፍቲ ናይ ቀደም ሬስቶራንቶም ክምለስ ከም ዝሓስብሎ ምስ ፈለጠ ልዕሊ መጠን ይሓዝን ምክንያቱ ሓው ተፈልዩ ምንም ዝሳኽዐሉ ኮይኑ ይስምዖን ካብ ዝፍጠር ካብ ጎኑ ተፈልይዎ ዘይፈልጥ ወዲ ርሑቕ ከም ዝኸይድሎ ፈሊጡኸ ከመይ ገይሩ ዘይናፈቕ ኣብ መጨረሻኡ ግን ኦሮማይ ወሲኑ ስለ ዝነበረ ቦብ ናይ ከተማ ህይወተይ ትፈትን ነርካ እናበለ እናቐለደ ይሰናበቶ ድሕሪ ዝተወሰኑ መዓልትታት ህይወቶም ንምቕፃል ይሞክሩ ግን ዕድሜ ልክዖም ተጣቢቖም ድሕሪ ምላፍ ምስ ተፈላለዩ ህይወት ከምቲ ዝተፀበይዋ ቀላል ይነበረትን ዋልት ንሓዊ ልዕሊ መጠን ይናፍቆ ብዘይቲ ፍርቂ ሰውነቱ ዝድግፈሉ ዝነበረ ሓዊ ቦብ ኣብቲ ስቱድዮ ፊልም ንምቕራፅ ልዕሊ መጠን ከቢድ ይኾኖ ኣብቲ መናፈሻ ብምኻድ እውን ኣብቲ ዝደረቐ ሓወልቲ ከምቲ ምስ ሓዊ ተጣቢቆ ዝነበረ ተጣቢቑ ኮፍ ማሊ ዝፈቲ ግን ከምዚ ክንብል እንከለና ቦብ ዝሐሸ ኮይኑ ይኩነን ኣብ መንገዲ ንምኻድ ብጣዕሚ ይችገር ሓላዊ ጎል ክኾኑ ከለውን ከምቲ ካሊእ ግዜ ኩዕሾ ክንዲ ምክልኻል ክእትዮ ጠጠው ዝበለ እዩ ዝመስል
ካብ ኩሉ ዝኸፍአ ነገር ግን ኣብቲ ሬስቶራንቱ ከምቲ ምስ ሓው ዝገብሮ ነበረ ፈጣንን ቀልጢፉ ዝእዘዝን ኣይነበረን። ይትረፍ ዓበይትን ፈጣናትን ትእዛዛት ዝተወሰኑ ዝተረጋግዑን ኣመና ይጨናንቕዎ። ናይቲ ኩሉ ዝናዕቆን ዝፀርፎን ዝነበረ መስተኣናጋዲ ብሎር ከይተረፈ መቕለዲ ኮይኑ በቲ ወገን ምሽኪ ናይ ዋልት ሰንኪ ናይ ሓው ናፍቖት እናተመላለሰ ናብቲ መናፈሻ ዘሎ ሓወልቲ ተደጊፉ ይድቅስ ነይሩ። ካልእ ይትረፍ እታ ነብሳት ፎቲ ሼር ሓደ መዓልቲ ከምኡ ኢሉ ክትሪኦ እንከላ ልዕሊ መጠን ተሓዝነሉ። ንናይ ግሊ ጥቕማ ኢላ ኣብ ድራማ ንኽዋስቑ ክትቆፅሮም እንከላ ማዕርቕ እንደዚ ዝፋጦዩን ዝፈቐሩ ንሕዋት ምዃኖም ኣይትፈልጥን ነይራ። ዋልት ብናይ ሓው ናፍቖት እናባኽየ ክትሪኦ እንከላ ግን እቱ ደሪቕ ልባ ክመክኽ ይገብሮ። ግን ናይ ወልቲ ቃንዛ ልዕሊ መጠን ክተስተማቕር ዝገበራ ነገር እቲ ንዝተወሰነ ግዜ ምስኣ ዝፀንሐ ፍቃሪኣ ኮሌጅ ንክኸይድ ምስኣ ተፈላለዩ ስለ ዝነበረ እዩ። ኣብ መጨረሻ ሼር ንወልት ልዕሊ መጠን ዝፈትዮ ነገር እንታይ ምዃኑ ስታዊሳ ናብቲ ወና ንኽምለስን ብናይ ሓው ምፍልላይ ማዕርቕ ንዚ ንኸይጭነቕን ከይዱ ንኽሪኦን ተማኽሮ። በቲ ወገን ቦብ እቲ ካፌ በይኑ ንምስራሕ ልዕሊ መጠን ከቢድዎ ስለ ዝነበረ ንመጨረሻ ግዜ እናተንቀሳቐሰ ሪኡ ንኽዓፅዮ እናተዳለየ ይጸንሕ። ግን ሃንደበት እታ ሬድዮ ብጣዕሚ ዝፈትዮ ዝነበረ ሮማንቲክ ሙዚቃ ትውልዕ እሞ ግምጥል ኢሉ ክሪኦ እንከሎ እቲ ንመዓልታት ዘይረአዮ ግን ድማ ዝናፈቆ ሓው ዋልት ጠጠው ኢሉ ይጸንሖ። ፍሽኽ ኢሉ ምስ ጥመቶ ብሓደ ዓሳ ንኸፅምዱ ንኺድ ተባሂሎም ይኸዱ እሞ ድሕሪ ሓደ ዓመት ናብቲ ካፌ ተመሊሶም እቲ ተፈጢሮምሉ ዝነበሩ መንገዲ ወላ ይጣወቑ ብቁልፊ ተኣሳሲሮም ኣብቲ ካፌ ከም ቀደሞም ፈጣናት መስተኣናገድቲ ኮይኖም እናሰርሑ ንሪኦም። ሕዚ ካብታ ከተማ ሓሊፎም ኣብ ብዙሕ ቦታታት ቅርንጫፍ ከፊቶም ኣለዉ። ሓደ መዓልቲ ናብ ዝኾነ ምድላው ተዓዲሞም ሙዚቃ ንኽቕርቡ እናኸዱ እውን መይጠኒሳ ንሪኣ። እቶም ተዓደምቲ ክንሪኦም እንከለና ኣብታ ከተማ ከለዉ ዝድግፍዎም ነበሩን ኣብታ ዓባይ ከተማ ከይዶም ዝገጠሞም ፅቡቓትን ሕማቓትን ሰባት እዮም ነይሮም። እታ ናይ ክብሪ ተዓዳሚት ግን ኣብታ ዓባይ ከተማ ሓደ መዓልቲ ረኺቦማ ዝነበሩ እታ ዘድንቕዋ ተዋሳኢት እያ። ኣብ መጨረሻ ኩሉ ሕልምታት ህይወቶም መሳኺዖም እናሳዕስዑ እናረኣናዮም ፊልም ናይ ወዳእ። እዚ ቪድዮ እንድሕር ዳ ክሳብ ሕጂ ትርእይዎ ሃሊኹም ብጣዕሚ የመስግን። መን ምዃንኩም ንኽፈልጥ ኣብ ኮመንት ሪአያ ኢልኩም መልእኽቲ ግደፉለይ። ነዚ ቪድዮ ላይክ ንቻናልና ሰብስክራይብ ግበሩ። ደጊምና ክሳብ ንረኽብ ሰናይ ቅንያት።